ጸጋታታ በሊዓ ንጓኖት ዝኣከበት ሃገር እኮ እያ ዘለኻ እኮ። ኣታ ንስኻ ሳይሞን ኣብርሃ ኢልካ ዘለኻ ክንደይ ግዜ ኢና እሞ ክንድውል፣ ክንደይ ግዜ ኢና ክንድውለልኩም፣ ክንደይ ግዜ ፈቲና፣ ዋ፣ ክንደይ ግዜ ኣነ ኣቢለካ። ስለዚ እንታይ ዝብለኩም ዘለኹ ኣነ ክቡራት ኣሕዋት፣ እዛ ኤርትራ፣ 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 ፌክ ኤርትራ፣ ፌክ እያ። ፌክ ዜጋታታ ክተኽብር ዘይትኽእል ሃገር፣ ንጓኖት ንዝሞቱላን ተሰውላን ከይድውለለይ ሕጂ። ሓደ ብላይ ዝኾነ ኮምፒውተር ሒዝካ ንዓይ ከይድውለለይ። ወዲ ሽፍታ ዓርዲ ባሕሪ ዶ ዋላ ገለ ኢልካ ኣላ። ወዲ ሽፍታ ንዓ። ስለዚ እዚኣ እያ ነይራ ናተይ ናይ ሎማዓንቲ። ኣብ ቀጻሊ፣ ኣነ ቀልዓለም ዝበሃል ነገር የለን። ብፍላይ ከዓ እዚ ብምስሉይነት ዝኸድኩሞ ንሕና ኤርትራውያን ከምዚ ዶ ጽሩያት ዶ ከምዚ ገለ ከማኻትኩም ረሳሕ ደጋል ሰብ የለን። ሸተቲ፣ ሸተቲ ምስ ሸተቲ። 24 ሰዓት ኣብ ገዛኹም መዓኮራ ንስኹም ክትሓቑፉ ንሓደርኩም ደገ ክትወፁ ዘይትኽእሉ፣ ከም ሰብኡት ከማን ክትሰርሑ ዘይትኽእሉ፣ ከብድኹም ናይ 9 ወርሒ ጥንሲ ንሓንቲ 25 ኪሎ ሜተር ብእግራ ክትከይድ ኣይትኽእልን እያ። ደቂ ሸተቲ። ሰላም። መርሓባ። የላን? ቤላ። ኦኬ፣ እንታይ ክሰምዓካ? እንታይ ትብል ዘላ? ኣብዛ እንታይ ትዛረብ ዘላ? እንታይ ርእስታ? ሕጂ ኣትየ ሰምዓካ ጸኒሐ። ብዛዕባ ምንታይ ከም ዝዛረብ ዘለኹ ከይፈለጥካ ኣዲልካ ደውለለይ ኢልካኒ? ያ ኣርእስትኻ ኣይሰማዕክዎን፣ ሕጂ ሰምዓካ ጸኒሐ፣ ሕጂ ኣትየ ይብለካ። ኣርእስተ ናተይ፣ ኣንስቲ ደንብያ፣ ህዝቢ ደንብያ ሲ ለማጺ ማህፀነን ኣብ ልዕሊ ደቀን፣ ከም ደማሙ ሓሪቐን ይበልዓ። ብፍላይ ከዓ ኣብ ባድመ ከይደን እዚ ሕጂ ዝገብሮ ዘለዋ ጁንታ ዝብሎ ዘለዋ ኣዴታት ደቂ 70 ደቂ 80 ነቲ ዝጠፍአ ወለዶን ክንዲ ዓገብ ኢለን ኣዴታት ክንዲ ማለት ሲ፣ ሃሌሉያ ክብላ ዝግበአን ክጽልያ ዝግበአን ንሓደ ኢሳያስ ኣምሊኸን ንወለደን ነጽንት ኣለዋ። ሓንቲ እዚኣ ኣብዚ እንታይ ትሰማማዕ ምሳይ? እሱ ተረዲኣን ኣላ፣ እሰን ጥራይ ኣይኮንካን። ንዓ ናበይ ከም እቲ ናትካ እባ ናብኦን ኣይትገምጥሎ፣ ተረዲኣን ኣላ። ናብ ሓማሴን ጥራይ ዲኻ ትጎየ? ልክ ሓማሴን ዶ እውን ደገፍቲ ኣለወን? እዋ፣ ስለ ዘይትፈልጥ እዩ። ንስኻ ብናትካ ሓንጎል ጥራይ ኢኻ፣ ብጸቢብ ኣተሓሳስባ ኢኻ ከምኡ ትብል ዘለኻ። ሰው፣ ሓራይ ናትካ ኣተሓሳስባ ብል ንገረኒ። አ? ሓማሴን፣ ሓማሴን ብናትካ ጥራይ ትብል። ኣተሓሳስባ። ሓማሴን፣ ሓማሴን ትብል ትም ኢልካሲ እንታይ ትፈልጥ ኢኻ ብዛዕባ ሓማሴን ንስኻ? ንዓኻ ዳ ኣብቲ ሽሽካ ዓብየ እንተኾይነ ዘይፈልጠካ፣ ፈልጠካ ምፈራ። እምባ፣ ኣታ ንዓንዶ ግደፍ፣ ንዓይ ትፈልጠኒ፣ ተረዲኣን ኣላ። ትም ኢልካ ዘረባ ኣይተብዝሕ መጀመርታ። ኣታ ንዓ ባዞ፣ ባዞ፣ ባዞ። ሓሳብ ኣለካ ድዩ ዋላ ነዚኣ ኢልካ ደዊልካ? ቲቪ እንታይ ንዓኻ ሓሳብ ክበካ እያ ትግራዋይ? ትም ኢልካ ቦሮቕሮቕ ኣይትበል። ኣብዚኣ ምሳይ ኢኻ ዘለኻ። ኣነ ትግራዋይ? እዎ። ብኸመይ ኣረጋጊጽካ ትግራዋይ ምዃነይ? ኖ፣ ትግራዋይ ኢኻ ይብለካ ኣለኹ። ኩሉ ነገርካ ትግራዋይ። ነታ መበለት ኣዴኻ ንዓ በላ። ቻው። ፑሲ፣ ንዓ። ጓሓፍ። እዚኣ የለን። ትግራይ፣ ትግራይ። በዚኣ እዮም ተመሪቖም። በዚኣ እዮም በቃ ዲፕሎማ ወሲዶም። እንድሕር ደኣ ሰብ ተቐይሞም ትግራዋይ። እንድሕር ደኣ ኣስታይ ገይሮም ትግራዋይ። እሳቶም ከ ሕሉፋት ኤርትራ እዮም። ይገርመካ እዩ። Oh my goodness። ዝኾነ እዚኣ እያ ነይራ ናይ ሎማዓንቲ ኣርእስተይ። ካልእ ተሊኩም ተኾይኑ ደውሉ። ኣነ ንዓኻትኩም እዚኹም ደጊፈ ከስምዓኩም እየ፣ ማዘርፋከር። ደቂ እዛ ፈሰውቲ። ኣበይ ዘለኹም ዳልኩም ንስኹም ትወራዘይሉ? ዓድኹም ራሕሪሕኩም መጺኹም፣ ብእሳያስ መዓከሩ ኣግፊሕኩም መጺ፣ ብዝመጽኹም ክትወራዘዩ ኣብ ዓዲ ዲሞክራሲ፣ ኣብ ሆላንድ እናተቐመጥካስ፣ ኣነ ከምዚ ምሳይ ኢኻ ዘለኻ ካብለኒ። ወድዛ ሰያፍ። ሰያፍ ሰያፍ። እንታይ ምስ ሃልየ እሞ እንታይ ክትገብረኒ? ዓሌትካ ሙሉ ዶ ቁጥቁጦ የለኹም። ሰብኣይ ተኾንካ መጺኻ እሞ ገለ ዘይትገብር። ደቂ እዛ ሸተቲ። ክንፋለጥ ኢና። ጋና ኣለና፣ ብሓንሳብ ኣለና። ህዝቢ ኤርትራ እንዳዳናገርኩም ኣላ። ሰላም። መርሓባ ጀምራል። ቤላ? ጽቡቕ፣ ጽቡቕ። ንእሽተይ ርእይቶ ከካፍል ኣብዚ ክትዛረቦ ዝጸናሕካሲ፣ ከም ህዝቢ ሲ ሽግርና እንታይ ይመስለኒ? ኣነስ፣ ኩሉ ክሰማማዕ ንደሊ ኣለና። በቃ፣ ዋላ ኣብቲ ዝሓለፈ ቃልሲ ናይ ህዝቢ ኤርትራ፣ እቲ ንናጽነት ዝተገበረ ቃልሲ ሲ እንድሕር ርኢናዮስ፣ ብዙሕ፣ ምስ ደርጊ ኮይኑ፣ ኣንጻር እቲ ናጽነት ተሰሊፉ ዝነበረ ህዝቢ ነይሩ እዩ። ስለዚ፣ ነዚ ሕጂ ምስቲ ስርዓት ወጊኑ ዘሎ ሲ ከም ጸላኢ ንዕኡ ኣልዒልካ ጥራይ ክንገብሮ ዝግባአና ኣብ ክንዲ ምግባርስ እንዳዘንጠልና ነንሕድሕድና እቲ ሓደ ነቲ ሓደ በቃ እዚስ በቃ ኩናት ሕድሕድ ዓይነት ጌርናዮ ኣለና ንባዕልና ንባዕልና። ካብዚ መንፈስ እዚ ከም ሕብረተሰብ ተዘይወፂና ናብ ዝኸፍአ እምበር ናብ ዝሓሸ ንኸይድ ኢለ ኣይሓስብን። ክሓተካ እየ፣ ክሓተካ እየ፣ ክሓተካ እየ። ምስሉይነት ግደፍ፣ ምስሉይነት ግደፍ። እዚ ምስሉይነት ዝምስለዮ ነገር የብለይን። ኦኬ፣ ኖ፣ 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 ስምዓኒ፣ ስምዓኒ፣ ስምዓኒ። እዚ ትዛረቦ ዘለኻ ዘረባ ቅድሚ 20 ዓመት፣ ቅድሚ 30 ዓመት ሰባት ዝገልፅዎ ዝነበሩ ምንቲ መጎጎ ትሕለፍ ኣንጭዋ እንዳተባሃለ ክመፁ እዮም ክርድኦም እንዳተባሃለ ነዊሕ እዋን ዝኸድካ እዩ። ሕጂ እንታይ ዝብለካ ዘሎ? ኣይመፁን እዮም፣ እዚኦም ኣይመፁን እዮም፣ እዚኦም ኣይመፁን እዮም ክነግረካ። ፅባሕ ንግሆ እስኻን ከማኻ ዝኣመሰሉን ተወዲቦም ናፅነት ምስ ኣምፅኡ፣ ዲሞክራሲ ምስ ኣምፅኡ፣ ቀዳሞት ናይቲ ዲሞክራሲ ተኻፈልቲ ኮይኖም ክመፁ እዮም ሽዑ። ሕጂ ግን ቅድሚ ይመፁን እዮም። እዚ ስርዓት እዚ ከይከደ ኣይፋትሑን እዮም ምስኦም። ሓንሳእ ርእሶም ዝፀወሙ ህዝቢ እዮም። እቶም ናይ ደርጊ ደገፍቲ ዝነበሩ ኢሰፓ ርኢኻዮም እንዲኻ? መዓት እዮም መፅዮም። ድሕሪ ናፅነት እኮ ገበርትን ሓደግትን ዝኾኑ እቶም ሽዑ ምስ ደርጊ ዝነበሩ ናይ ስርናይ ናይ ገለመለ ዝነበሩ ሰባት እዮም። እሞ እንታይ ደኣ እቲ መልእኽትኻ ንዓይ ደኣ? እቲ ናትካ ተቃውሞ ኣብ ናተይስ እንታይ እዩ? ወል ብከምዚኦም፣ ብሰንኪ ከምዚኦም ዓይነት ሰባት ሲ ንሕብረተሰብ እንዳልዓልና እንድሕር ደኣ ነቲ ሕብረተሰብ ኩሉ ናብ ካልእ ንደፍአሉ ኢና ኮይና ንቕድሚት ክንከይድ ኣይንኽእልን ኢና። ንኣብነት ሓማሴን ይበሃል ኣሎ። ኣነ ሓማሴን ኣይኮንኩን ክነግረካ። ሕጂ እንታይ ይብለካ ኣለኹ? ሓማሴን ክትብል ጸኒሕካ። ጽን ኢልካ ስምዓኒ ፕሊስ፣ ጽን ኢልካ ስምዓኒ። ዓቕሊ ክህልወካ ኣለዎ፣ ጽን ኢልካ ስምዓኒ። ንሓደ ሕብረተሰብ ንእሳያስ ዝድግፍ ህዝቢ ኤርትራ ኢልካ ዝኾንናዮ መገዲ ነዊሕ እዩ። ትግርኛ ይኸብደካ ድዩ ንዓኻ? ኢለካ እኮ እየ ኣነ። ምእንቲ መጎጎ ትሕለፍ ኣንጭዋ ኢልና ዝኾንናዮ ነዊሕ እዋናት ንዓና ክሳራ እምበር መኽሰብ ኣይረኸብናሉን። ንእሳያስ ኣፈወርቂ ዝድግፍ ሕብረተሰብ መን ኢልካ ክትመምዮ ክትክእል ኣለካ። እዚ ኸዓ እቲ ደንቢያዊ ሕብረተሰብ እዩ። 99.9። ካልእ ክህልዉ ይኽእሉ እዮም፣ ካብ ኣከለ ጉዛይ፣ ካብ ሰራየ፣ ካብ ካልእ፣ ካብ ካልእ። እሶም ግን ለጠፍ እዮም፣ ለቐብ እዮም፣ ትርጉም የብሎምን። ስለዚ እዛ ሃገር እዚኣ፣ እዚ ወለዶ እዚ ዝፀንት ዘሎ ሓማሴናውያን ደንቢያውያን ኣብ ደገ ዘለዉ ከበሮ ሓምሓም እንዳወቕዑ ንእሳያስ ስለ እተቐበልዎ ወለዶና ፀኒቱ። ካብዚኣስ ናበይ ኢኻ ከተብል ደሊኻ? እስከ ረድኣኒ ሕጂ። ሕጂ ኣነ እንታይ ድየ ዝብለካ ዘለኹ? ኣብዚ ናትካ ሓሳብ እዚ ዝሰማማዕ እንድየ፣ ግን እንታይ ይብል ኣለኹ መሲልካ? እንድሕር ዳ ሓማሴናውያን እዮም ንዓና ሽግር ኮይኖም ኢልና ኣብ ሓደ ባስኬት ንእትዎም ኣሊና፣ ነቶም ምሳኻ ክሰርሑ ዝኽእሉ ሓማሴንም ኣብታ ባስኬት ንሳ ኢኻ ትእትዎም ዘለኻ። ስለዚ ትኸስር ኣለኻ እምበር ኣይትጥቀምን ኣለኻ። ተረዲኻኒ? ንሕና ከም ህዝቢ ናጽነትን ፍትሕን እንድሕር ዳ ዲሞክራስን ንደሊ ኣሊና ኮይና፣ እቶም ፍትሒ ንደሊ ተዘራሪብና ንቕድሚት ክንከደሉ ንኽእል እምበር፣ ብጅምላ ዝለዓል ሽም ኩሉ ግዜ ንቃልሲ ጠቓሚ ይኮነን በሃላይ እየ ኣነ። ኦኬ። ኣዱ ሃይ በልኒ ክህበኪ እየ ሃራይ። ሕጂ እንታይ መሲሉካ? ቀደም ከይና ኢና ከምዚ ኢልና። ሰባት ከይትንከፉና። ዝኾነ ይኹን ወዲ ሓማሴን፣ ትራስት ሚ፣ ዝኾነ ይኹን ወዲ ሓማሴን ንፌክ ምሳኻ ክመጽእ ይኽእል እዩ። ንፌክ ምሳኻ ተቃዋማይ ክመስል ይኽእል እዩ። እታ ልቡ ግን እታ ኣያታቱ ዝገብርዋ ዘለዉ ታሪኽ ንዓይ ክደግመልካ። ብዙሓት ደቂ ሓማሴን ንፌክ ምሳና መጺኦም ኣብ መጨረሻ ጠሊሞምና ከይዶም እዮም። እዚኣ ደሓንካ ማይ ነዲኻ ማይ ኣነ ብዙሓት የዕሩኽተይ ኣለዉ ንኽነግረካ፣ በቃ፣ ወይ ኣለዉ፣ ኣለዉ እኮ ብትብዓት ዝቃለሱ እኮ ኣለዉ። ኣለዉ እኮ፣ ሓደ ሓደ ኣለዉ እኮ። ግን እቲ ቁፅሪ ኣሃዝ ተሪኻዮ፣ እቲ ቁፅሪ ኣሃዝ ተሪኻዮ የለውን። ህዝቢ ሓማሴን ኣብ ፅንተት ህዝቢ ኤርትራ ኢዱ ሓፍ ኣቢሉ ዘሎ እምበር ንድሕነት ህዝቢ ኤርትራ ሓፍ ዘበለ ሕብረተሰብ ወላ ሓደ የለን። ኣብ ሳይለንት ማጆሪቲ ከዓ ክህልዉ ይኽእሉ እዮም። That is the way it is። ካብ ሓቂ ትህደሙ። ኣነ ህዝቢ ሓማሴን ሎሚ መፅኡ ኣይመፅኡ ነዛ ሃገር እዚኣ ሰርቫይቭ ከግብራ ኣይክእልን እዩ። ኦረዲ ኢትስ ዳን። ኣብቂዖም እዮም እዞም ሰባት እዚኣቶም። ካብ ሕጂ ኣነ ምስኦም ዝጓናባሓሉ ነገር የብለይን። ምስኦም ክመፁ ከማን ኣይደልዮም። ብኡ ገይሮም ሸለው በሉ። ኣነ ንዓይ ዘድልየኒ ሕብረተሰብ እዛ ሃገር ዋላ ጀምብላ ካብ ስምዒት ውፃእ። ሕጂ ክርዳእካ ዘሎ ስምዒት ኣይኮነን። ኖ፣ ኖ፣ ስምዒት ኣይኮነን። ኖ፣ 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 ኖ። ንዓሞ ሓንሳ ሓንሳ እዚ ክብለካ። እዚ ሕጂ ናይቲ ዝተረፈ ህዝቢ ኤርትራ ናይ ሓማሴን ጌርካ ይትረኣዮ። ህዝቢ ሓማሴን ኢልካ እንድሕር ኣልዒልካ ንሶም ካልእ ከልዕሉ እዮም፣ እቲ ሓደ ካልእ ከልዕል እዩ። ብጣዕሚ ብሃይማኖትን ብዘርእን ኢና እንዳተባላዕና ዘለና። በቃ ዘይንፈልጦ ዓይነት ባህሪ እዩ መፂኡ ዘሎ ኣብዚ ዘበን እዚ። እዚ ነገር እዚ ከዓ ንድሕሪት ጎቲትና እምበር መፃወቲ ናይ ኢሳያስ ኮይና እምበር ኣይጠቐመናን በሃላይ ኣነ። ስለዚ ካብዚ ንወፀሉ ነገር፣ ነዚ ሕማም እዚ ንፍውሰሉ ነገር ከም ሕብረተሰብ ስጋብ ዘይሰራሕና በፍፅም ለውጢ ክመፅእ ኢልካ ምሕሳብ ኣነ ኣይረኣየንን። ኦኬ፣ ቴንክ ዩ፣ የቐንየልና። ቴንክ ዩ፣ የቐንየልና። እስከ ኣዱ ብሌን እስከ ሃይ በልኒ። ዓንተይ ተኽስታይ ክተበላሸያ ትመስለኒ። እስከ እንተ ተቐቢላታ ኣዱ ብሌን እስከ ሃይ በልኒ። ይድውለልኩ ኣለኹ ደኖ። ዓንተይ ተበላሽያትኪ ነይራ መስለኒ እንተዘይተጋግየ። እስከ ኣዱ ብሌን ይድውለልኩ ኣለኹ እስከ። ረኣያ እስከ። ኣውሪድካዮ ዲኻ? ወዲ፣ ወዲ፣ ወዲ ኣዱ። ኦኬ። እንታይ መሲልካ ጆን? ሕጂ ኣነ ሓደ ነገር ኩሉ ሰብ ክፈልጦ ዘለዎ፣ ዕድል ግዜ ኣይትሃቦም። ምስ መን ኢኻ ክትዛረብ? ክቋየቑ፣ ብፍላይ ዝኣትዩ ክቋየቑ ዝጸንሐ ወዲ ሓሳብ ዝበሃል ስለ ዘይብሉ ክጻረፍ ጥራሕ ኢሉ ይኣትዩ። ጸርፊ፣ ጸርፊ ድማ ንዓና ኣይጠቕመናን እዩ። በዛ ሒዝካ ዘለኻ መንገዲ ጥራሕ ኪድ። በቃ ኣስምረላ፣ ኣስሚርና ኣለና፣ ኩላትና ኣስምረላ። ዳሕራይ ድማ እንታይ ክብላ ተመሲልካ? ትግራዋይ ክብሉኻ ከለዉ፣ ኣነስ ትግራዋይ ገለ መለ ኣይትበል። እወ ትግራዋይ እየ በል። እወ ትግራዋይ እየ። እንኳዕ ጎንደረኛ ይበልኩ እምበር። ኣበይ ክረኽቦ እሞኒ? ክረኽቦ ዘይክእል ዋላ እየ እንተ ኢለ እኮ ክረኽቦ ኣይክእልን እየ ኣነ። ኣብ መስመር ሄደ። እወ፣ እወ ትግራዋይ እየ በሎም። እወ so what በሎም። እወ ትግራዋይ እየ። ኣይትፍርሓያ። ከማን እንተዘይልና ክንስዕሮም ኣይንኽእልን። ብዝኾነ እንታይ ይብለካ ጀር ሓወይ፣ ሓደ ነገር ክነግረካ። እዞም ካልኦት ከይልከሙ ገለ መለ ተለኪመ ኢሉ ድሕሪት ዝምለስ ካብ መጀመርያ ኣይተበገሰን። ተረዲካ? ኣለዉ እንዲዮም ምሳና ዝቃለሱ ብዙሓት ለባማት ኣለዉ። ንኩሉ ኣይትፅረፍ፣ ንኩሉ ኣነ ሕጂ ንባዕለይ ኣብ ልዕሊ እዞም ደቂ ኣውራጃይ ክትስእ፣ ኣብ ሰንሒት ክትስእ እየ ሕጂ። ክትስኡ ኣለዎም፣ ክቃለሱ ኣለዎም። ለንቅነ ናቶም ተኣሽሙ ኣለኒ፣ ክወብሎም እየ። ሕጂ እንታይ መሲልካ? ካልኦት ከይትንከፉ ኖ፣ ሓደ ሰብ ወፂኡ ድቃለስ ነብሱ ጥራሕ እዩ ድውክል። ኣነ ነብሰይ ጥራሕ እየ ወኪለ ድወፅእ እምበር። ጀርመን መቓልሕ እገብር ኣሎ። ኣዲ ገለ ገለ ጌርኪ ኣለኺ እታ ቴሌፎን። መቓልሕ ሕጂ ከዓ ትገብር ኣላ ዲኺ? ኦኬ፣ ሕጂ ረኣያ። ጽቡቕ ኣላ ሕጂ። ተረዲእካ? ኣነ እብለካ ኣለኹ። ንሰንሒት ኣይውክልኒ፣ ንኣደ እየ ዝውክል። ሕጂ ሓደ ስለ ዝወፀ ንኩሉ ይውክል ዝበሃል ነገር የለን። እዚኣቶም እብለካ ኣለኹ፣ ብኤርትራ ኤርትራ ብለባም ለባም ክፃወቱልና ኣይነብሩን እዮም። ደን ይኣኽለና በቃ፣ ፀጊብና ኢና። እዚ ሓድነት ሓድነት፣ ኤርትራ ንኤርትራውያን፣ ደቂ 10 ፍርንጭት ሓደ ልቢ ገለ ኣይሰርሕን እዩ ምሳና። ንሕና ኣይኮናን። ካብ ሓንቲ ማህፀን ኣደ ዝወፀ ከማን ሓደ ዓይነት ባህሪ የብሉ። ካብ ሓደ ማህፀን ኣደ ዝወፀ ከማን ብዙሕ ዓይነት ጠባይ እዩ ዘለዎ። ንሕና ደቂ ሓደ ብሄር ኣይኮናን። ንሕና ከመይ ጌርና ኢና ደቂ ሓደ ፍርንጭት ደቂ ሓደ ኩሊት ንኾን? ኣይኮናን። ንሕና ብዙሕ ዓይነት ሕብርታት ዘለና ብሄራት ኢና። ናይ ኩላትና ኸዓ ድሌታት ኣለና። ስለዚ ንስኻ ክትድግፍ ከምቲ ትደልዮ ኮይኖም ክነብሩ ንሶም ንኤርትራ ሕሉፋት ኤርትራውያን ኮይኖም ንዓና ተጋሩ ክገብሩና ክነብሩ፣ ተጋሩ እናበሉ ጓና ክገብሩኻ፣ ዓድኻ ክሕድጉኻ ክነብሩ፣ ንሶም ደቀባት ኮይኖም ብክልተ ድወጀኮ ከፃወቱና። ሳመር ንኤርትራ ከዱ፣ ኣብዚ መፂኦም ድማ ንዓና ሰላም ይኸሉና። ከምኡ ዝበሃል ነገር የለን። ከምኡ ዝበሃል ምሕረት ዝበሃል ኣይትግበር፣ ኣይትለማለም። ዝበጦ ጥራሕ በልማማ ዝበጦ ጥራሕ ዘኢልካ ዝበጦ በሎም። ቴንክ ዩ፣ ቴንክ ዩ፣ ቴንክ ዩ። ከይትልኩም ኣይትለማለሞ። ኦኬ፣ እንዲያም እስከ ሄቨን፣ ቴንክ ዩ ኣዲ ሽኮር፣ ቴንክ ዩ። ተቐኒየና። ሄቨን ድምፂ መቓልሕ ይገብር ኣለዎ። ሄቨን እንታይ ፀገም? ናተይ? ናትካ ወ? ናተይ ኣይገብርን ይግበር። ሌትስ ጎ እስከ። ናተይ ኦሪጂናል። ኦኬ፣ እንታይ ኣለካ እስከ ንኺድ። ራይት፣ ናተይ እንታይ ክብለካ ደልየ መሲልካ፣ ከምዛ ናይ ምስ ኣዱ ሰማማዐ ምምስሳል ዝበሃል ማይ በላ ክኣቱ ኣሎ ድሕሪ ሕጂ። ኣነ ምስዚ ናይ ትግራይ ዝነበረ ባንዴራ ናይ ትግራይ ገይረ ሲ፣ ስእለይ ዘለዎ ገይረ ፖስት ገይረ መዓት ወላ ቤተሰበይ ከይተረፈ ክንደይ ዘረባ መፂን ናይ ግዲ ኣይግድሸን ዕላማ ስለ ዝኾነ። ሕጂ ትግራዋይ ኢኻ ተኢሎምና እወ ንብሎም። ሓደ ብትግርኛ እንዳተዛረቡስ ትግራዋይ ይብሉኻ። ሕጂ እዚ ዘሎ እዚ ናትና ስቕ ኢልካ ሕንፍሽፍሽ እንዲ፣ ንሕና ግን ድሕሪ ሕጂ ኤርትራ ምባል ከማን ክገድፎ እየ ኣነ። ትግራዋይ በቃ። ብትግራዋይ ክንኮርዕ ኣለና። ኤርትራዊ ሲ እዛ ኤርትራ ትበሃል ኣቑሲላትና እኮ ጆኒ። ሄሎ። ኣይከበርናላን። እታ ሃገር ወላ ሓንቲ ዘይገበሩላ ሄሎ፣ ሄሎ። ጸጊዖም ዓሌቶም ኣብ መስመር ጽንሕኒ ክብርቲ ሓፍቲ። እሺ። ቀጽል። ሕጂ ንሕና ብጥይት ዝደመናላ ተዋርደና ኣላ። እቶም ካብ ዓሌቶም ማንካ ምሻል እንታይ ማንካ ግዳ ዓብ ነገር ጽፍሮም ዘይሰደዱላ ከዓ ተደልዮም ዜግነት ዓጋመ ብሉና፣ ተደልዮም ገለ ብሉና። ሕጂ ሲ ድሕሪ ሕጂ ካብ ሕጂ ኒኖ እሰይ ኣተሰክፎም እንድዮም ኢሎምና። ድሕሪ ሕጂ ግን ዘሰክፍ የብልና። በዓል እታ ቤላ ክንብል ክንጅምር ኢና። እወ ተጋሩ ኢና፣ ግን ትግርኛና ግደፉልና ክንብሎም ክንጅምር ኢና። ብትግርኛ ገይሮም እዮም ዓጋመ ድብሉና ዘለዉ፣ በቲ ቋንቋና ገይሮም። እምበር ከ ሄቨን ከ ኣበይ ክትረኽቦ ንስኻ ትግራዋይ ኢሎም? ኣበይ ክትረኽቦ? ተመኒኻ ኣይትረኽቦን። ስለ ዘይረኽቦ እኮ እየ እሞ ዝዛረብ ዘለኹ። ትግራዋይ ተተኸውን ተጋሩ እኮ ሕሰብ፣ ኣነ እዚ ስደት ክንደይ ገይረ ኣለኹ። ተጋሩ ምሳይ ሲ ሰለስተ ግዜ ኣዲስ ኣበባ፣ ሰለስተ ግዜ ትግራይ በፂሖም መፂኦም ስድርኦም ርእዮም። ኣነ ስጋ ሕጂ ክንደይ ኮይኑ ኣሎ ትግራይ ካብ ደይርኢ፣ ዓደይ ካብ ደይርኢ። ስለዚ እዛ ካርታ እዚኣ ንርእስያ መሪታ ኣብ መሪታትና ሃገር ክንደይ ዕድመ ንእስነትና በሊዓ ብጣየት ክንዲ ዝንወኸልናላ። ትማሊ ዋልሳይ ጅግና ንበሃል ነርና፣ ኣብዚ ምስ መፃና ከዓ ሽምና እንታይ ኮይኑ ኣሎ ንሪኢ ኣለና ባዕልና። ኦኬ፣ ታንክ ዩ ባርከ፣ ታንክ ዩ። ኦኬ፣ ንኸይድ እስከ ክብርቲ ሓፍቲ፣ ገጽኪ እኳ ሸፊንኪ ኣለኺ፣ ፈሪሕኪ ክመስለኒ። I don't know what happened. ና ኣብ ስራሕ እየ ዘለኹ፣ ኣብ ስራሕ ኮይነ እየ ዘውግዐካ ኣለኹ። ና ሰላም ለቓደም ክቡራት ዝገዛ ሓድሽ እየ። ና እንታይ እየ ክብል፣ ኣነ ትግራወይቲ እየ፣ ዓጋመ እየ። ዓጋመ ለዓጋመ ዓጋመ እየ። ዘሕፍረና ኣይኮነ። እዚ ቅድመኻ እዚ ቅድሚ እዞም ክልተ ዝነበረ ሲ ትግራዋይ ይብለካ ነይሩ እሞ ትግራዋይ ተመኒኻ ይግነይ። ትግራዋይ ማለት እምቢ በሃሊ ዘይግዛእ ማለት እዩ። ሓማሴን ማለት ግን ደድሕሪ ጣልያን ከከይዱ ሓሽከር ኮይኑ ብዕራይ ሸይጡ ህዝቢ ዝቐትል ዝነበረ ህዝቢ ዘጥፍእ ዝነበረ ማለት እዩ። ሕዚ ከዓ ሓሽከር ኣምሓራይ ኮይኑ ህዝቢ ዘጥፍእ ዘሎ ዘጥንስ ዘሎ ማለት እዩ ሓማሴን። ሓማሴን ማለት ታሪክ ዘይብሉ ማለት እዩ። ብሕፅር ዝበለ ናይ ዕስክርና ልምዲ ዘለዎ ማለት እዩ። ትግራዋይ ማለት ከዓ ጀግና ኣብ መሬቱ ኣብ ዓዱ ዝዋደቕ ንመንነቱ ማለት እዩ። እሞ ኣብዚ ሓሳበይ ወዲአ ኣለኹ። ስምዕኒ ክብርቲ ሓፍቲ፣ እቶም ኣብ ትግራይ ኮነ ሓማሴን ትብሎ ንኩሉ እቲ ህዝቢ ኤርትራ ከም ሓማሴን ትብሎ እሞ ነቲ ሓማሴን ትብልዮ ዘለኹ ሕብረተሰብ ኣየናይ? ነቲ ፖለቲካ ኢኮኖሚ ተቆፃፂሩ ዘሎ ምስ መንግስቲ ደድሕሪ እቲ ወንጀለኛ ዝኾነ መንግስቲ ደድሕሪኡ ለኽለኽ ዝብል ማለት እዩ። ሕጂ በዚ ኣጋጣሚ እንታይ ካባይ ክትመሃሪ ኢኺ ማለት እዩ? እቲ ሓማሴን እስኻትኩም ንኹሉ እንዲኹም ጠቁሙላ፣ ህዝቢ ደንቢያ በልዮም። ደንቢያዊ ዓንሰባዊ ርእሲ ሓማሴን። ያ እሞ እኮ እዚ እቲ ብኣብዝሓ ኢና እምበይ የለዊ ኣብ ሓማሴን ጥዑያት የለውን ተጋሩ የለውን ኣይንብል እዩ። ብመንነቶም ዝሓስቡ የለዊ ማለት ኣይኮነን። ግን ብኣብዝሓ እቲ ፖለቲካ እሊ ተቆፃፂሩ ደድሕሪ እቲ መንግስቲ ለኽለኽ ዝብል ዘሎ እቲ ኣብ ኣዝማሪኖን ብሕፅር ዝበለ ኣዝማሪኖን ደንቢያን እዮም። ስለዚ ከዓ ደንቢያ ፀገም የለይ፣ ክስካብ ንራኸብ እፍቲ ሜዳ ፀገም የለይ። ስለዚ ግን ትግራዋይ ተመኒኻ ኣይትረኽቦን እሞ ካብ ብሕዚኻ ሰፈርካ ኣልሽ በለለይ። ንህዝቢ ደንቢያ ኣብ መንጎ ህዝቢ ደንቢያን ኣብ መንጎ ህዝቢ ኣከለጉዛይን ኣብ መንጎ ህዝቢ ሰራየን ኣፍልጦ ኣለኪ ዶ? ትፈልጥዮም ዶ? ያ፣ ኣከለጉዛይ ማለት ብታሪኹ ዘይሓፍር ንመንነቱ ዝቃለስ። እቲ ሰራየ እውን ከምኡ እዩ። ግን ብቲ ፖለቲካ ኢኮኖሚ ካብ ሓማሴን ካብዚ ኣከለጉዛይን ሰራየን ወፂኡ ከይዱ ናብ ናይ ቦትኡ ስለ ዝኸደ ብቲ ኣዝማሪኖ እዩ ዝጭፍለቕ ዘሎ ወይ ከዓ ብቲ ደንቢያ እዩ ዝጭፍለቕ ዘሎ። እዚ ክልቲኡ ማለት እዩ። እዚ ክልቲኡ ኣውራጃ ዋላ ካልእ ብመንነቱ ክሓፍር የብሉ፣ ብቲ ታሪኹ ክሓፍር የብሉ። ናብ ታሪኹ ክምለስ ኣለዎ። እቲ ፖለቲካ ኢኮኖሚ ናይ ቀደም ናይ ወለዱ ክምንጥል ክምንዝዕ ኣለዎ። ስልጣኑ ክቋፃፀር ኣለዎ። ኣውራጃ እንታይ ክብለኪ መጨረሻ ክነግረኪ እየ። እስኺ ምናልባት ንእሽተይ ክትመስሊ፣ ንሕና ኤርትራውያን ነዚ ሃገር እዚኣ ማይ ዘበለ ቃልሲ ተቃሊስና ጀጋኑ እያታት ነይሮምና። ኦረዲ እቲ ሰውራ በሊዕዎም፣ እቲ ውድብ በሊዕዎም ኣለዉ ከዓ ሓደ ሓደ ዝተረፉ ማለት እዩ። ሕጂ ታሪክ ትግራዋይ ታሪኹ እዩ፣ ንዓና ታሪክና ኣይኮነን። ታሪክ ኤርትራ ንዓና ታሪክና እዩ ማለት እዩ። ንሕና ኣብ ልዕሊ ህዝቢ ትግራይ ኣኽብሮት እዩ ዘለና። ህዝቢ ትግራይ ሓያል ህዝቢ እዩ። ካብ ኣፍሪቃ ሙሉእ እቲ ዝሓየለ ሕብረተሰብ ኢትዮጵያ ግደፍያ፣ ንኢትዮጵያ ኢትዮጵያን ዝገበርዋ እቶም ተጋሩ እዮም። ሕጂ እንታይ ክብለኪ ደልየ፣ እቲ ደንቢያዊ ዝበሃል ካብ ውርሽኡ ካብ ኣቦታቱ ዝወረሶ ናይ ግዝኣት ናይ ባርያ ምዃን ናይ ደኒንካ ምንባር ዓዊልካ ዘይምዝራብ ባህርን ብሂልን ስለ ዘለዎ እዩ። ሕጂ እስኹም እቶም ኢትዮጵያውያን ሓማሴን ክትብሉ ከለኹም ኩላትና ኢኹም ትልኩምና። ሕጂ ንኣብነት ህዝቢ ኣከሎ ግዛይ ንመንነቱን ክብሩን ዝወድቕ ንሓቂ ዓው ኢሉ ዝዛረብ ነቐፌታ ነብሲ ነቐፌታ ዝፈቱ ፍትሓዊ ህዝቢ እዩ። ዋላ እቲ ህዝቢ ሰራየ። እዚ ሓማሴን ወይ ደንቢያ ዝበሃል ግን እንትርፊ ንእስያስ ሓደ ኣምሊኹ ንሃገር ክሸይጥ ኣብ ምንዝርና ዓለም ክነብር ጸላኢኻ መን እንተልካዮ ትግራዋይ ትግራዋይ እንዳበለ ብጽልኢ ዝነብር ሕብረተሰብ። ስለዚ እንታይ ክብለክ ደልየ፣ ተጋሩ ናትኩም ክብረት ኣለኩም፣ ናትኩም ጅግንነት ኣለኩም፣ ንሕና ጅግንነት ኣለና። ምስ ህዝቢ ትግራይ ግን ንሕና ጎረባብቲ ጥራሕ ዘይኮና ካብ ሕጂ ከም ኣሕዋት ብማዕረ ንክንነብር ባይታ ክንከፍት ኢና ወይ ከዓ መንፀፍ ክንገብር ኢና ንቃለስ ዘለና። ንስኻትኩም ከዓ ፀላእትኹም መሚኹም ፍለጡ። እቶም ሓማሴን ጥራሕ ዘይኮኑ እቶም ደንቢያ፣ ርእሳዊ ደንቢያ ወይ ከዓ ዓንሰባውያን በልዮም ድሕሪ ሕጂ እቶም ፀማማት እዚ ወይ ከዓ ጥምቢ በልዮም። ሕራይ። ያ፣ ንሕና ፈሊና ንፈልጥ ኢና። እቲ ቀደም ዘይንፈልጥ ዝነበርና፣ እዞም ኣኮለ ግዛይ ሰራየን ብመንነትኩ ኣይንፈልየኩም ነርና። ምክንያቱም ሰኣቶም ስለ ዝነበርኩም፣ ርእስኩም ኣድኒኖምኩም ስለ ዝነበሩ። ሕዚ ግን ርእስኩም ቅልዕ ኢልኩም ስለ ዝተዛረብኩም፣ ታሪክኩም እንታይነትኩም ስለ ዝፈለጥና ኣይከሰስናኩም። ካብቲ 150 ብዲኦም ንድሓር ኣነ ንባዕለይ ከም ህይወት ማለት እዩ፣ እንታይ መሲልካ፣ 150,000 ዓስከር ከይድና፣ ኣኮለ ግዛይ ሰራየን ግን ኣብ መቐለ ክበፅሑ ሲ ተመሊሶም ወጊኦምና ኢሎም በዓልቶም እዮም ታሪኮም ተዛሪቦም። ንሕና ኣይኮንናን፣ በዓልቶም ማለት እዩ። ስለዚ እዚኦም ንሕና ከዓ ካብኡ ንድሓር ሓደ ምዃንና፣ ታሪክና ሓደ ምዃኑ ስለ ዝፈለጥና ኢና ስኡልና ኣይኮንናን። ኣኮለ ግዛይ እውን ሓሊናልኩም ኣይኮንናን ወይ ሰራየ። ስለምንታይ? እቲ ሓቂ ባዕልቶም ስለ ዝተዛረብዋ። ንሕና ባንዳታት ኢና ኢሎም። ባንዳ ማለት ከዓ ደድሕሪ መንግስቲ ለዓዱ ልመንነቱ ዘይሞትዋ ምስ ልመፀ መንግስቲ፣ ምስ ፃዕዳ ተመፀ ፃዕዳ ይኾን፣ ናቱ ባርያ ይኾን፣ እግሩ ዝሕፅብ፣ ኢዱ ዝሕፅብ፣ ኩሉ ነገሩ ማለት እዩ። ባርያ ማለት ብሓፂሩ በቃ ሰበይቱ ደቁሲ ባዕሉ ዘይውንን ማለት እዩ ባንዳ። በዓል ታሪክ ማለት ግን እምቢ በሃሊ ግን ኣይኮነን ደቁ ክብረቱ መንነቱ ዘኸብር ስለ ዝኾነ ንሕና ከዓ ምስ መንነቱ ዘኸብር ማንም ዝኾነ ብሄር ሓቢርና ክንሰርሕ ኢና። ምስ መንነቱ ዘየኸብር ባንዳ ተሓሽክሩ ህዝቢ ዘጥፍእ ግን ንሕና ህዚ እውን ምስኡ ቃልስና እዩ። ኣብዚኣ ወዲአ ኣለኹ ጀንዋኒ። ኦኬ፣ ቴንክ ዩ። የቐንየለይ፣ የቐንየለይ፣ የቐንየለይ። ኣነ እውን የቐንየለይ ዝሃብካኒ ዕድል። ኦኬ፣ የቐንየለይ። ማለት ሲ ኩሉ ሰብ ነናቱ ክስታይ ክፈልጥ ክኽእል ኣለዎ። ሎማዓንቲ እቶም ተጋሩ ንኩላትና ሓማሴን እዮም ዝፅውዑና ነይሮም። ኖ፣ ተወሳኸና እንታይ ዝገበርና ሕብረተሰብ ኢና ንሕና? ደለይቲ ሰላም ፍቕሪ ኢና። እቶም ሓማሴን ደንቢያውያን ትበሃሉ ግን እቶም ክትስኡ ክትድቅሱ፣ ንሕና ክንድቅስ ክንትስእ ኤርትራ ንብል፣ ንስኻትኩም ከዓ ክትድቅሱ ክትስኡ ተጋሩ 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 ኣኺሉኩም። እቶም ተጋሩ እዚ ወባዕልኹም ካብኣቶም ትዋለዱ፣ ባዕልኹም ክስታይኩም ትገብሩ። ንዓና ዝምልከተና ኣይኮነን። ካብ ሱር መሰረቱ ግን ንሕና ንፅልኢ ወጊና ኣብ ሓቂ መፂና ነቶም ተጋሩ ፀላእቶም መን ምዃኖም ክነፍልጥ ግዴታና እዩ። ግዴታና ስለ ዝኾነ ከዓ ንሕና ንሰርሕ ኣለና ማለት እዩ። ሰላም። ሰላም ሰላም ጆኒ፣ ኣነ ድየ ፍረይ? እወ፣ ናባኻ። ብዝኾነ እንታይ ከምዚ መን እዩ፣ እንታይ እዩ፣ ስለምንታይ እዩ ዝብል ብዙሕ ናይ ታሪኻት ተዓቢጡ ስለ ዝፀንሐ ሎሚ ኣጋጣሚ ኮይኑ ነቲ ተቓላሳይ ምናልባት ንስኻ ኣነ ኣብቲ ገድሊ ነርና። መብዛሕትኡ ሲ መራሕ በጠሎነ፣ መራሕ በራጊድ፣ ገለ መለ ጨዓሎ ገለ ገለ ዝብል ተኸባቢና ነይሩ። ደሓር ግን ፀልፂሎም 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 ነብልካ በዓል መነኻ ትብሎ በዓል ዕጥሮን ተሪፎም። በዓል ዕጥሮን ሒዛ ተሪፋ ዓዲ። ፅዮም ፅዮም ነቲ ሰብ ገሊኡ ደቂሶም፣ ንገሊኦም ምስ ደቀሰ፣ ንገሊኡ ደስኪልካ ኢሎም፣ ንገሊኡ ከም ገለ ኢሎም። ኣነ በቃ ኣብዚ 2006 እየ፣ 2004 እየ መጀመርታ ተጋደልቲ ናብ ምምሕዳር ኢሎም ክሰድዎም እንከለዉ ከመይ ገይሮም የደስክልዎም፣ ንገሊኦም ገዛኻ ከይድካ ዕረፍ ይብልዎም። ሕጂ ነቶም ኣለዉ ኣለዉ ዝበሃሉ ብዛዕባ ሃገር ብዛዕባ ህዝቢ ዝጭነቁ ዝነበሩ ከመይ ገይሮም ከም ዘደስክልዎ ኩላህና ንሪኦ ኢና። ምናልባት ኣግሂድና ኣይተዛረብናሉን፣ ምክንያቱ እታ ኤርትራ ክንብል እታ ኤርትራ ክንሕሉ ህዝብና ኣጥፊእናዮ ማለት እዩ። ምክንያቱ ካብ ቀደም ኣትሒዝና ነቂሕናሎም እንተንኸውን፣ ምክንያቱ ንዓና እንታይ እዮም መብዛሕትኡ ብፍላይ ንዝኮሎ ጉዛይ በታ ኣውራጃ መፃወድያ እዮም ተጠቂሞምላ። ምክንያቱ ካሊእ ኢሉ ይከሰካን እዩ። መብዛሕትኡ ወዲ ኮሎ ጉዛይ ክክሰስ ተኮይኑ ኣውራጃዊ ዝንባሌ ኣለዎ ተባሂሉ እዩ ዘብል። ዋላ ብውልቃዊ ተፃልእካዮ ሓደ ብውልቃዊ ኣነ ንስኻን ተጋጪና እታ ቀዳመይቲ ክሲ ትመፅእ ንዓይ እንድሕሪ ኣነ ኮሎ ጉዛይ ኮይነ በቃ ወዲ እዚ ወዲ ኮሎ ጉዛይ እዩ ተባሂለ እየ ቀዳመይቲ ታርጌት ትኸውን። ንሳ ሕጂ ኣይትሕትት ኣይተብል ቀጥታ ናብ ሞት እያ ትወስድ። ማለት እዚ ሕጂ ትብሎ ዘላ ቅድሚ ናፅነት ድዩ ዋላ ድሕሪ ናፅነት? ቅድሚ ናፅነት ከማን፣ ቅድሚ ናፅነት ሕልፍ ሕልፍ ኢሉ የጋጥም ነይሩ እዩ። ምክንያቱ ንዓኻ እታ ቀዳመይቲ ንዓኻ ኣጥቃዒት ዝኾነት፣ ሕጂ ንሓደ እስላማይ ጅሃድ እንድሕር ኢልካዮ ኩሉ ኣተኩሮ እዩ ዝገብረሉ። ምክንያቱ ኩላህና ክንፀርፍ ከለና እንድሕሪ ንሓደ ንፀርፍ ኮይና ስለምንታይ ጅሃድ ንብል? ኣባል ስለ ዝኾነ ኣይኮነን። እንታይ ደኣ እቲ ሰብ ኣቓልቦ ክገብረላ ነታ ዘረባ ኩሉ ሰብ ከዓኒ ተሳሒቡ ይሪኣ። ንዓና ከዓ ብፍላይ ነዚ ናይ ኮለጉዛይ፣ ወዲ ኮለጉዛይ ብኻልእ ኣይክሰስን እዩ። ሃዲምካ ይበሃልን እዩ፣ ገለ ይበሃልን እዩ፣ ገለ ይበሃልን እዩ። እታ ቀዳመይቲ መኽሰሲት ንዓኡ እታ ኣውራጃ ትብል እያ። ኣውራጃዊ ዝንባሌ ኣለዎ እንድሕር ተባሂሉ ኩሉ ግዜ ሓደ ንስኻ እውን ምእንታን ኣውራጃዊ ዝንባሌ ኣለዎ ተባሂሉ ካባይ ኢኻ ትርሕቕ። ምክንያቱ ከምዚ ከየልግበልካ ብኣኣ ከዓ ከይትጥርጠር ክትብል፣ ንስኻ ወዲ ኣውራጃ እንድሕር ኮይንካ ብኣኣ ንከይትጥርጠር ክትብል ካባይ ትርሕቕ። በቲ ሓደ መዳይ ከዓኒ ተነፅሎ የጋጥመካ፣ ድሓር ከዓ ቁሉዕ ኢኻ ትኸውን ታርጌት። ስለዚ እዛ ኣውራጃዊ ዝንባለ ኣለዎ ትብል ስጋብ ሕጂ ትቕፅል ዘላ፣ ዳርጋ ን60 ዓመት ዝቐፀለት ነቲ ኣውራጃ፣ በቃ ቴንሽን ዝንባለ ኣለዎ፣ ካልእ ኣይትምልከትን። ንወዲ ሓማሴን ኣውራጃዊ ዝንባሌ ኣለዎ ኢሉ ኣይክሰስን። ወዲ ሰራየ እውን ከምኡ ኣይክሰስን። ካብ ግን ዝኸፍአ ኣውራጃዊ ዝንባለ ዘለዎ ወዲ ሓማሴን እዩ። ኣነ ብታሪክ ተሪኦ እዩ። ካብ ገዛ ጀሚራ እያ ትኸይድ። እታ ውዳቤ ካብ ገዝኦም እያ ትጅምር፣ ካብታ ዓዲ እያ ትጅምር። ንኣብነት ኣብዚ ዓዲ ኣነ ሓንቲ ተዓዘብኩዋ እንታይ ኣላ፣ ሓደ ሰብ ኣብዚ ዓዲ ሰብ ቀቲሉ፣ ወዲ ኮለጉዛይ እዩ እቲ ዝመተ። ሕጂ ኣብ ሓንቲ ወርሒ ኩሎም ከፊሎሞ እንተን ገንዘብ 5,000 ኣዋፂኦም ቀጥታ ከፊሎሞ። እቲ እንታይ ማለት እዩ? እቲ ወዲ ከባቢኹም እዩ ከማን፣ ወዲ ከባቢ ማይ ዓይኒ። እቲ ጋልሲ ሽዑ ከፊሎሞ እቲ ስድራ ቤት። ሕጂ ዋላ ኣብ መርዓ ከይተረፈ ከምኡ ገይሮም እዮም ዝተሓባበሩ። ሕጂ ንሞት ቀላል እያ ብኣቶም። ምክንያቱ ንስኻ ቀቲልካ እንድሕሪ ሓንቲ ወርሒ ናፃ ትወፅእ ኮይንካ ብጋር ኣባና ንዓ ቤተክርስትያናት ከይድካ ከተዋፅእ ንሓደ ቅለቱኒ ክትብል መዓት ደራዕ ብድሕሪኡ እውን መዓት ሽምግልና እዩ ዘሎ። ኣብኣቶም ግን ሓንሳብ ዝተወደበ እዩ። ካብ ገዛ ጀሚሩ ተወዲቡ እዩ ዝኸይድ ነሩ። ዋላ እዚ ሕጂ እዚ ናይ በዓል ዕጥሮ እንድሕሪ ሪኢኻዮም ስድራ ቤት እዮም። ምስ ስድራና ኢና ወፊርና ኢሉ ባዕሉ ከማን ስድራ ቤት እዩ። እቲ ዝድውለሉ ነበረን እቲ ደዋላይን ተደዋላይን ስድራ ቤት ምዃኖም ርእዮም። ኣባና ኣነ ክነግረካ፣ ማለት ሲ ግልፂ ኮይንና ክንዛረብ፣ ወዲ ኮለጉዛይ መራሒ በጠሎኒ ወለ መራሕ በርጌድ እንድሕሪ ኮይኑ ክትመፆ ክትላለዮ ከማን ኣይደልን እዩ። ከምዚ ብሕቡእ መርዓትን ሕፁይ ናይ ሕፁይ ርክብ እዩ ዘለካ። ከምዚ ሕፅይትን ሕፁይን ተሓቢኦም ዝራኸቡ ከምኡ እዩ እምበር ደፊሩ ከማን ምሳኻ ክዕልል ምሳኻ ፅቡቕ ርክብ ክገብር ኣይደልን እዩ። ምክንያቱ እዚ ወዲ ዓዱ ምስ ወዲ ዓዱስ እንታይ የብፅሐሉ ኣሎ ገለ ዝብል ስክፍታታት ስለ ዝገብር ኩሉ ግዜ ካባኻ ክርሕቕ እዩ ዝደሊ። ተሓላፊ እንድሕር ኮይኑ ብኣኦም ግን ብኣንፃር እያ፣ ብኣንፃር እያ። ምክንያቱ መራሒ ብርጌድ ኣሎ ንወዲ ዓደይ ክኸይድ እየ እንድሕር ኢሉ እኳ ንስኻ ሕጂ ክንደይ ትኸውን መስለካ? ፀቕጢ እያ ትገብረልካ። ወዲ ዓዱን ክሓላፍ ኣለዎ እንዳበልካ ከማን ንስኻ እውን ሙሉእ ልብኻ ንዕኡ ክትፀቕጦ ቁሩብ ስታይ ትገብር ኢኻ፣ ስክፍታታት ትገብር ኢኻ። ንሕና ግን ንሓብኦ ኢና፣ ወዲ ዓድና ወይ ዘመድና እንተኮይኑ ብታ ገድሊ እንተልዩ እንዳሓበእና ኢና ንኸይድ። ስለዚ እዚ ንዓና ኣጥፊእና እዩ እቲ ኣውራጃ። እቲ ኣውራጃ ንወዲ ኮለጉዛይ መህረሚት እያ ተጠቒማታ ሰውራ። ኣብ በበጋጣሚ፣ ምክንያቱ እንታይ መስለካ ጆን ሓወይ፣ ሓደ ግዜ ለይቲ ትሓልም እሞ እቲ ኣጋጣሚ ምስ ገጠመካ ትዝክሮ። ሕጂ ከምኡዋት ብዙሕ ኣጋጢሙ የጋጥመና ነይሩ። ለካ ከምዚ ዝኸውን ነበረስ ከምዚ ኢና ንብል። ሓደ ንኣብነት ኣብ ግንባር ደቂ ኣምሓራ ከለና እንታይ ኣጋጢሙና መስለካ? ሓደ ብርሃን የብልዎ ነበሩ ወዲ። እዚ ወዲ ይሓምም እሞ ምስ ሓመመ ክኸይድ ደልዩ፣ እታ ሓኪም ከዓ ጓል ዓድና ስለ ዝነበረት፣ ጓልቲ ከባቢ ስለ ዝነበረት፣ ኣነ ሕጂ ተዛረባ እንዶ ይብለኒ። ኣነ ከዓ ከይደ ይነግራ፣ እዚ ወዲ ሲ ይሓምም ኣለኹ ኢሉ ይጭነቕ ስለ ዘሎ ዘይሰድዮ ኢለያ። ዋ እንተሰዲደዮ ክኸይድ ስለ ዝኾነ ካይትሰድዮ ኢሎምኒ ኢላ። ሕጂ ኣነ ንዕኡ ኣብፀሕኩሉን ድሓር ዝወዲ በቃ ጀግኒኑ ብኡ ከሎሲ ማለት ሞራል ወዲዩ። ኣብ መጨረሻ እዚ ወዲ ከምኡ ኢሉ ይኸይድ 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 ነይሩ። ሓደ ምሸት ግን ኡይ ዝብል ድምፂ ሰሚዕና። ቅድሚታ ስታይ ድሓር ተኹሲ ተተኩሱ፣ ድሓር ሳልሳይ ቡምባ ተተኩሳ። ድሓር እንታይ ኢሎምና፣ ክሃድም ክብል ሲ ኣብ ድፋዕ ዋርድያ ምስ ወፀስ ክሃድም ክብል ሽዑ ምስ ተኮስናሉ ቡምባ ፈንጂሩ ባዕሉ ሞይቱ ኢሎምና። ንዓና ተገሊፅና። ሕጂ ክሓስቦ ከለኹ ግን ኣነ ዋርድያ ስለ ዝነበርኩ እዚ ወድስ ቅድሚቲ ኣውያት፣ ቅድሚቲ ተኹሲን ቅድሚ ቡምባን ተኹሲ ሰሚዐ፣ ተኹሲ እባ ኣውያት ሰሚዕና። ስለዚ እዚ ሰብ እዚ ገለ ነገር ኣጋጢምዎ ኣሎ እምበሪ ቅድሚ ተኹስስ እንታይ ደኣ ዝእው ኣለዎ? ዝሃድም ዶ እው እዩ ክብል ሕጂ እዚ እቲ ነገራት ከመይ ተጠናኒጉ ንዓና ኣብ ሓደጋ ንወድቅ ከም ዝነበርና ክትዝክሮ ከለካ እቲ ነገራት ባዕሎም ኣጥፊኦሞ ማለት ድዩ? ባዕሎም ኣጥፊኦሞ ማለት ድዩ? ኣነ ሕጂ ከምኡ እየ ዝጥርጥር። ምክንያቱ ኣሲሮምሉ ስለ ዝነበሩ፣ ንሱ ክኸይድ ይደሊ ስለ ዝነበረ፣ ገለ ሕጂ ብኸመይ እየ ከምኡ ዝብል ዘለኹ? ሕጂ ናተይ ገምጋም እዩ። ሕጂ ምክንያቱስ እታ ኣውያትሲ ስለምንታይ ቅድሚ ተኹሲ ተሰሚዓ? ምክንያቱ ተኹሲ ተትጅምር ነይራ ሃሪሞሞስ የእውሎም በልና። እታ ኣጋጣሚት ግን እንታይ ኣጋጢማ? ውይ ኢሉ ፈሎማ። ደሓር ግን ተኹሲ ሰሚዕና፣ ደሓር ቡምባ ሰሚዕና። ሕጂ እንታይ ኢሎምና? በቃ ሃዲሙ ምስ ከበብናዮ ቡምባ ፈንጂሩ ሞይቱ። ሕጂ እታ ድምፂ ከም ዝሰምዕና ያ ንሶም ኣይሰምዑ ኣይፈለጡን። ኣነ ዋርድያ ስለ ዝነበርኩ ግን እታ ድምፂ ኣውያት ሰሚዐ እያ ቅድሚ እቲ ተኹስን ቅድሚ እታ ቡምባን። ሕጂ ነገራት ከምኡ ገይሮም እውን እቲ ሽርሕስ ነይሩ እዩ፣ ዝተራቐቐ ሽርሒ ገይሮም እዮም እቲ ሰብ የብልዎ ነይሮም ማለት እዩ። ምክንያቱ እቲ ኣውራጃ ንዓኻ ንመፃወድያ እዮም ጥቀምሉ ነይሮም። ስለዚ እዚ ጉዳይ ነገራት ክቃላዕ ክኽእል ኣለዎ። ብዙሕ ሰብ ኢና ኣጥፊእና። ኣነ ርእሰይ ተሓፂበ፣ እቲ ናይ ሳሕል ዝነበረ ርእሰይ፣ ንሕና ሃገር፣ ንሕና መዓንጣ፣ ገለገለ ተጋዳላይ ገለ ዝበሃል ኣነ ደሊት ገይረ ኣለኹ። What about you? ንስኻ ከምኡ ዲኻ ዋላ ወፂኻ ኢኻ ከማይ ማጨሎት ወሲድካ ኢኻ? እንታይ መስለካ፣ ገድሊ እቲ ኣብቲ ገድሊ እንታይ መስለካ፣ ንፁህ ክርዳድን ስርናይን ተሓዋዊሱ ነይሩ። እቲ ክርዳድ ከዓ ተዓዊቱ። ምክንያቱ እቲ በጊዕ ኮይኑ ዝኸይድ ነበረ ተቐቲሉ፣ እቲ ተኹላ ከዓኒ ተዓዊቱ ወፂኡ። ስለዚ ተሓዋወሰ እዩ። ነቲ በጊዕ፣ ነቲ ፃድቕን ሓጢን፣ ነቲ ስርናይን ክርዳድን ንኩሉ ብምሉኡ ንጉሕፎ እንተሊና፣ እቲ ብንፁህ ሕልኑ ሃገረይ እንዳበለ ዝኸደ እሞ ብድሕሪት ዝተሃረመ ኸ እንታይ ኢና ክንብሎ? እሞ ብድሕሪት ኣውራጃዊ ካይለ ተሳሒቡ ኣብ ድሕሪት ጠፍአ ኸ? ስለዚ ክልተ ግዜ ኢና ንሃርሞም ዘለና ንዖም ከማን። ኣነ ንሱ እዩ ዝኣምን። ምክንያቱ ኣብኡ ስርናይን ክርዳድን ተሓዊሶም ነሮም። እቶም ከክርዳዶም ወፂኦም ሕጂ እታ ሃገር ይገዝእዋ። ሃገር ንቁልቁል ኣፋ ወሲዶም ናብ ኣምሓራ ተደሚርና ይብሉና ኣለዉ። ንሪኦም ኣለና። ንትግራይ ወፊሮም እውን ዝገደደ ደም ተኽሉልና ኣለዉ። ስለዚ ንሕና ናይዚ ደም እዚ ባዕላቶም ተሓተቱ። ምክንያቱ እቶም ኣብ ደገ ዘለዉ እውን ብኣናፁ ክምስልዎም እኮ ንሪኦ ኣለና። ንኣናፁ ደኣ እንታይ ኢሎም ክምሕርዎም? ደሓር ኣና ንወዲ ዛላንበሳ ኣንጭዋ ዝበለ ንወዲ ሰንዓፈ ሰብ ኢኻ ክብሎ እውን በየናይ መዐቀኒ? ምክንያቱ እዞም ስድራ እዚኦም ኣዱብቲ ኢላ ሓትንኡብቲ ኢላ። ስለዚ ነቲ ኸባ ንኩሉ እዮም ማለት እቲ ኣንጭዋ ዝብልስ ካብኣቶም ወፃኢ ንታሕቲ ዝኾነ በንጭዋ ይትርጉምዎ ኣሎ። ምክንያቱ እቶም ከምኡ ዝብሉ ከምዚ ከማይ ዘይተምሃሩ ከምዚ ከማኻ ኣይኮኑን። እቶም ምሁራት ዝበሃሉ እዮም። ኖ ርክብ የብልናን ምስ ትግራይ። እዚኦም በዓል ተስፋይ ስምዓዮ ኢኻ ዘረቡ ስጋብ ክንደይ እዮም። እዚ ሕጂ ካብ ልቦም ዝወፅእ እዩ። ካብ ልቦም ዝወፅእ እቲ ፅልኦም ሲ ካብ ልቦም ዝወፅእ እዩ እምበር ስቕ ኢሉ ኣጋጣሚ ዝመፀ ኣይኮነን። ስለዚ ነገራት ክንሪኦ ንኽእል። ብሩኽ ምሸት። ያ እሱ ነይሩ ታሪክ መፂና ዋላ ነቶም ታሪክ ባዕላቶም የብሎ ሓብኦ ኮይኖም በርሲ እዩ። ብዝኾነ የቐኒየለይ ፅን ኢልኩም ዝሰማዕኹምኒ። እዚኣ ነይራ ናይ ሎማዓንቲ። ኣብ ቀፃሊ ክንራኸብ ኢና። ሰሰናይ ንዓኹም። ካባይ ዘድልየኩም ውሰድዎ፣ ዘየድልየኩም ከዓ ጓሓፍዎ። ነቶም ደንብያውያን ዓንሰባውያን ግን ኣነ ነጊረኩም እየ። My eyes every single days ምሳኹም እዩ። ክድቅስ፣ ክትስእ፣ ክዛወር፣ ኣብ ስራሕ ኩሉ ግዜ ኣብ ሓንጎለይ ኢኹም ዘለኹም። ንዓኻትኩም ክፍንጥሓኩም እየ፣ ብዓብዩ ክፍንጥሓኩም እየ። ጥሒነ እቶም ጠጥዕያኩም መምየ መምየ ኣብዚ ከቐምጠኩም እየ። እቶም ጎጓሓፍኩም ከዓ ንጎንደር ባህርዳርኩም ጎጃምኩም ትኸዱ። ኣብ ዝመፅኹም ሕሉፋት ኤርትራን ክትኮንሉ ንሰብ ኣይትኽእሉን ኢኹም። ስለዚ ዝህሉ ኩነታት ናይ ሃገርና ኦረዲ ብዛዕባ ሃገር ንሓስበሉ እዋን የለን። ሓንቲ ነገር ክነግረኩም ግን ትግራይ ብደማ ብዕፅምታ ብደቃ ክትጥጥዕ እያ። ናይ ግድን ከዓ ክትዕወት እያ። ዓወት ህዝቢ ትግራይ ከዓ ዓወት ህዝቢ ኤርትራ ምዃኑ ዝኾነ ሰብ ክፈልጥ ኣለዎ። ተጋሩ እንድሕር ተሳዒሮም ኣብዚ ኩናት እዚ፣ ተጋሩ እንድሕር ዳ ፀኒቶም ኣብዚ ኩናት እዚ፣ ፅንተት ህዝቢ ኤርትራ እዩ። ተጋሩ እንድሕር